ንሳ ህይወተይ ዋሰይ ደመይ እንተዘየላ። ቤተሰብ እንታይ እዩ ዝበሃል ዘሎ? ህወሓት ንምርጫ ቦርድ መልሲ ሂቡ ኣሎ። ስረዛ ህወሓት ዝምልከት እዚኣ ንበይና ንርኣያ። እታ ስረዛ ሕዚ ግንቦት 5 ግንቦት 7 ዝስረዘ ኣይኮነን ህወሓት። ሎማዓንቲ ድማ ሰላማዊ ሰልፊ ተኻይዱ ኣሎ። ሰላም ንህዝቢ ዝሰርሕ መግለጺ፣ ሰላም ንህዝቢ ዝሰርሕ መግለጺ፣ ደብረጽዮን ብትሪ ንቃወም፣ ብትሪ ንቃወም። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ሰናይ ምክትታል። ኣቤት መልክዕ ትዕድልቲ ቁመና ኩሉ ምልእቲ ጎደሎ ዘይ መጀመርታ ግን ንምንታይ ቆቢዕኻ ጌርካ እንድሕር ኢልኩም ቤተሰብ፣ ያው ሰርፕራይዝ ኔኒ ፍላት ጌረ እኒኦኹ። ያው ኣብ ኮሜንት ፍላት ጎረ ልብል ሓደ ጥያቄ ነይሩ። ሰው ዝሮ ዝሮ ኣነ ልናሕሰብኩሉ ስለ ዝነበርኩ ጌረ እኒኦኹ ማለት እዩ። ያው ሃመይ እዩ ኣጥዒምለይ ዲ ፋሚሊ። እሺ ቤተሰብ፣ ሰብስክራይብ ናገበርኩም፣ ላይክ ናገበርኩም ናዚ ቻናል እዚ ቤተሰብ ኮነ ኢኹም። ብጣዕሚ ቴንኪው የቐነለይ ክብል ይደሊ። ብልሓለፈ ያው ዋላ 300 እትኒ ኢለኩም ነይረ፣ ኣብ 200 ነይረ፣ ያው 350 ከባቢ እኒና ኸዚ። ኩለኹም ድማ ሰብስክራይብ ናገበርኩም ምብርትታዕኩም ኣይፈለየኒ ክብል ይደሊ። ዳይላ ቪድዮታትና ንቐጽል። እሺ ፋሚሊ፣ በቲ ፈላማይ ዝኾነ ቪድዮና ንቐጽል። ከመይ ኢኺ? እ? እንታይ እሞ ናይ ምሸት ዶ ክመጽእ ታይ? እንታይ እሞ ቡና ተፍልሒ ድዩ? ቡና። ኣይ፣ ቡና ትፈቱ ዲኻ? እወ። ኣይትሕደጎ፣ በቃ የድልካ። ኣይትድለይ ጭርናዕ። እ? ህበይ። ኣይ፣ ወይ፣ ወይ። ቤተሰብ እሳ ካልእ ሓሳብ ነይሩ፣ እሱ ግን በረድ ነገር ይርድኦ ኢኻ ምስታት ማለት እዩ። እስቲ ንቐጽል ቤተሰብ። ዝምልከት እዚኣ ንበይና ንርኣያ። እታ ስረዛ ሕዚ ግንቦት 5 ግንቦት 7 ዝስረዘ ኣይኮነን ህወሓት። ህወሓት ምስ ተሰረዘ እዩ። ህወሓት ዝተሰረዘ ናብቲ ናይ መኸተ ኲናት፣ ናብቲ ጀኖሳይዳል ኲናት ክንምክት ምስ ኣተና ኣብ ጥሪ ወርሒ እዩ፣ 2013 እዩ ተሰሪዙ። ምስ ተሰረዘ እዩ ሕዚ እውን ዝተመለሰ ሕጋዊ ሰብነት ናይ ህወሓት የለን። ያው ኣብ መጋቢት ድማ ኣሸባሪ እውን ተባሂልና ኣብቲ 2013 ንሱ ብቤት ምኽሪ ማለት እዩ። ስለዚ እታ ስረዛ ሕዚ ትመፅእ ሓዳሽ ስረዛ ንሕና የብልናን። ሸዓተ ሰብ ምስ ተሰረዝና እዩ። ሕጋዊ ሰብነትና ኣይተመለሰን። ሕዚ ትለዓል ዘላ እዛ ናይ ነሓሰ ሰርቲፊኬት እያ። 2016 ዝመፀት ሰርቲፊኬት ሓዳሽ ምዝጋባ እዚኣ ድማ ኣይንቕበልን ኢልና ኢና። ብዛ ሓዳሽ ሰርቲፊኬት እቲ ዋና ነገር ህወሓት ዝረኸባ ምንም ነገር የለን። ምንም በዚኣ ዝረኸብናዮ ኣፍልጦ የለን። በዚኣ ዝረኸብናዮ ረብሓ የለን። ምንም። ንሕና ዝደለና እታ 2013 ተሰረዘት ትመለስ እያ። እቲ ናይ 50 ዓመት ውድብ ተደጋጊሙ ኩሉ እውን ዘልዕሎ ብናይ 2016 ዓመተ ምህረት ነሓሰ ውድብ ክንትክኦ ኣይንኽእልን። ዝትካእ ኣይኮነን። እተጥፍኦ ኣለካ ማለት እዩ። እቲ ህወሓት ኣጥፊእካ ሓድሽ ህወሓት ይኸውን። እዚ እዚኣ ከዓ ክትኮን ዘይትኽእል እያ። ክትኮንስ ብስሩ ዘይትኽእል ማለት እዩ። ዝሓተትና ዝተሰረዘ ይመለስ፣ እታ 2013 ዝተሰረዘት ትመለስ እያ። ንሶም ዝሃቡና ሓድሽ ምዝገባ፣ ንሕና ኣይንቕበልን ኢና። ስለዚ ካብ ታሽዓይ መዓልቲ እውን ተነጊርዎም እዩ። ናብ ሓደ ክልተ መዓልቲ እውን ብዕሊ፣ ብደብዳቤ ብዕሊ ድሕሪኡ እውን። ስለዚ እዛ ሰርቲፊኬት እዚኣ ኣይናትናን እያ ንብል ዘለና። ስለዚ ሕዚ ዝግበር ቴክኒካል ፀወታ እዩ። ያው ኸዚ እውን እናቐጸለ እዩ ለሎ፣ ኣይንቕበል እዮም ለሎ። እስቲ ንቐጽል ቤተሰብ። ያው ካብዞም ኣብ ሎሚ ዝስርሑ ለሎ ቪድዮታት ብመራሕቲ ኮነ ብልፍለጡ ሰባት ኣኒሜሽን ኮይኑ AI ማለት እዩ። እስቲ ፍትሕ ንበለሉ። አብይን ኤርዶዋን አያድነው፣ ሳዳም ሁሴን አያድነው፣ ቭላድሚር ፑቲን አያድነው፣ ማንም አያድነው። ጆ ባይደን ነው ግፋ ቢል ካዳነ ሰላም ተቀበል ብሎ ከገፋው ከዛ ወርቅ ሊያድነው ይችላል። ሁፈየ ኣታዮ ሂውኻቱም ድዕድግ ትማሊ ደኣ ኾነ ይማ ገና ካከምል እግሬ ውርድ ትብለቲ ሰላም መግኒ ሃመየኺ ሃመየኺ ሰላምዋ ብድበልኹ ሕንቕ ኣብለ ስዕም ግዳነና ቦኽ ደማ ትብሊ ደበለትኒ። ኣትዮታ ኮይንኺ ልባም ደይ ጸናሕኺ ሃምዛ ብድወኹ ጥራሕ እደ ዓዲ ኣሕዋተ። ኣይ ሓደ ክልተ ገንኢ ዝልል ዝልል ኣብለ ካምጽእ፣ ኣይ ድሙርሙር ድሙርሙር ኣብለ ኮረፈይ ጽሙቕ ኣብለ ካምጽእ፣ ማሾኻ ሰዙ ሃምዚ ትገብርኒ ታሰድለይ ደወኽዋ። ዳሓር ሳለለ ካልኣይ፣ ኣይ ካልኣይ ለለ ማሽኻ ይኹን ታነው ዓዲ ሓውካ ግብእልካ ምውፃእ ፈስታ ደኣ ኾኒ ደስታ ደኣ ኾኒ ደበለትኒ። የ ደኺ ልውጥ ያብለኒ ብርኦርካቱም መሓዝስ እኳ ታሒዘውልካቱም ኣሽኻ ልቢ ከፍለ ደኣ ኾነ ሓደ ኩሎ ቁርቃላ ብሕቑ ጸንሓማ ታተኑ ኣቃጥነ ጋግረ ሒዘ ድሞጻኽዋ። ኣታዩ ዘብለና ለኣርኻቱ ልቡ ለምደና ኣርኻትምዎ ሃማ ዓላትኩም ኣይወኹ ሃማ ሓደራትኩም ኣይወኹ እሽኻ ድብልቕ ኣረድየ ናተይ ነገር። ኦ ናተይ ነገር ሃመ ቃንኻቱም ጥዕኛ ሃበለይ ሃመ የብልናን። ሰላም ንህዝቢ ዝዘርግ መግለጺ፣ ሰላም ንህዝቢ ዝዘርግ መግለጺ። ደብረጽዮን ብትሪ ንቃወም፣ ብትሪ ንቃወም። ሰላም ንህዝቢ ዝዘርግ፣ ሰላም ንህዝቢ ዝዘርግ መግለጺ ደብረጽዮን፣ መግለጺ ደብረጽዮን ብትሪ ንቃወም፣ ብትሪ ንቃወም። ተልእኾ ሻዕብያ፣ ተልእኾ ሻዕብያ እንግዳዕ፣ ዝቕበል እንግዳዕ የብልናን፣ የብልናን። ደብረጽዮን፣ ደብረጽዮን ምስ መሓውርኻ። ነበርቲ ከተማ ማይጨውን ከባቢያን ሎሚ ጉንበት 7 2017 ዓመተ ምህረት ኣብ ከተማ ማይጨው የካይድዎ ኣብ ዘለዉ ሰላማዊ ሰልፊ ሰላም ህዝብና ዘርግ መግለጺ ዶክተር ደብረጽዮን ብትሪ ንቃወም፣ ኣብ ላዕሊ ህዝቢ ራያ ዝተኣወጀ ኲናት ጻሕታር መግለጺ ደብረጽዮን ብትሪ ንቃወም፣ ድሕሪ ደጊም ኣብ ደቡብ ኲናት የለን፣ መሬትና ህይወትና ሰላምና ደቡባዊ ዞባ መጀመርታ ደቡባዊ ዞባ ርህራሄ እምበር ግጭት ክፍጠረሉ ኣይግባእን። ድምፂ ህዝቢ ራያ ይሰማዕ። ናይ ውሽጥና ጉዳይ በዓል ዋና በዓልትና ኢና። ዝፀዋዕናዮ ናይ ኲናትን ድሕረትን ሓይሊ ስለ ዘየለ ደብረጽዮን መሓውርካ ንዓድኹም ዋዕሉ። ሓንቲ ትግራይ ሓደ መጻኢ ተልእኾ ሻዕብያ ዝቕበል እንግዳዕ የብልናን። ዕጫን ምርጫን ህዝቢ ራያ ብባዕሉ ጥራሕ ይውሰን። ኣብ ዞባ ደቡብ ብዝግበር ተጽዕኖ ዝመጽእ ፍታሕ የለን። ብሽም ሃርበኛታትን ስድራ ስዋኣትናን ነባር ዓቕምናን ዝግበር ሸቐጥ ደው ይበል። ብምስሌነ ኣይንምራሕን። ሕርያና ሰላም እዩ። ትግራይ ናይ ኩላትና እምበር ናይ ውልቀ ሰባትን ጉጅለን ኣይኮነትን ዝብሉን ካልኦትን ድምፅታት ይስምዑ ኣለዉ። ኣብቲ ተቃውሞ ሰልፍኖታት ከተማ ማይጨው ሓመድ እናተለለዋ እንትምህለላ ዘርኢ ምስሊ ድሕሪ ምውፅኡ ኣዴታት ትግራይ ብሰንኪ ድሑራት መራሕቲ ቅሳነት ሲነን ድቃስ ሲነን ካብ ምርኣይ ብላዕሊ ዘሕዝን የለን ዝብል ርእይቶ ካብ ብርክት ዝበሉ ተጋሩ ይወሃበሎም። እዎ ቤተሰብ ያው ብጥቕልል ብልበለ እዚ ይመስል እቲ ሰልፊ ማለት እዩ። ላብ ልቕፅል ቪድዮና ንእተው። ሕዚ ይበሃል ኣሎ ብዙሕ ነገር። ገዛና ምፁ፣ ትግራይ ኤርትራ ገዛኹም እዮም ይብሉና ኣለዉ። ንሓን ኤርትራ ገዛና ክትከውን ፅቡቕ የቐንየልና። መጀመርያ ግን ገዛና ክንኣቱ ካብ ገዛና ይውፁ ንሶም። ገዛና ሒዞሞ ዘለዉ፣ ወዲያው ሒዞሞ ዘለዉ፣ ኢሮፕ ሒዞሞ ዘለዉ፣ ካሊእ ቦታ ሒዞሞ ዘለዉ፣ ዓዲ ሓፋሮም ዘለዉ ንሳቶም እዮም። ማነው ጫፍ ዘይፀረና ካብ ዘሎ ማለት እዩ። ቅጫ ክነካፍለኩም ንኽእል ኢና፣ ትግራዋይ ክጠፍእ ይክእል እዩ፣ ድሕሪ ሕጂ 360 ዲግሪ ከበባ የለን ይበሃል እውን ይዛረብ ኣሎ። 360 ዲግሪ። ዝሓለየልካ ገዛኻ እዩ ዝለቀልካ። ቁፅሪ ሓደ። ቁፅሪ ሓደ። ካልኣይ፣ ኤርትራ ወይ ሻዕብያ ቅጫ ኣለዎ ድዩ? ማይ ዘይብሉ። እተን ካባና ዝወሰደን ጀሪካናት እየን ዘለዋ። ማይ እኳስ ማይ የብሉን። ኣስመራ ማይ የብላን። ማይ ዘይርከቦ መንግስቲ ንትግራይ ክዕንግሎ ኣይኽእልን። ባጫ እዩ እዚ ግን። ሻዕብያ ዘለዎ ሓዊ እዩ። ሓዊ ጥራሕ ከካፍለና ዝኽእል ነገር ኲናት እዩ ከካፍለና ዝኽእል። ኲናት ከምፅእ ሓዊ ከካፍለና እምበር ካብ ትግራይ ንትግራይ ክንዲዚኣ ካብ ሻዕብያ ትደልዮ ነገር የለን። ሕዚ ዝግበር ዘሎ ባጫ ግን ኣይንቕበሎን። ብዝመፁ ይምፁ፣ ብፈላሲ ይምፃእ፣ ብጳጳስ ይምፃእ፣ ብጀነራል ይምፃእ፣ ብፖለቲከኛ ይምፃእ ኣይንቕበልን። ሕዚ ንኤርትራ ዋርድያ ትወፅሉ ትግራይ ምክንያት የለን። ንሻዕብያ ተጋሩ ዋርድያ ዝወፅሉ ምክንያት የለን። ንናይ ኤርትራ ባሕሪ ተጋሩ መስዋእቲ ንኸፍለሉ ምክንያት እውን የለን። እዚ ክፍለጥ ኣሎ። ንኢትዮጵያ ኢልና ዋጋ ንኸፍሎ እውን የለን። ስለዚ ትግራይ ንኢትዮጵያ ባሕሪ ክተምፀላ ዋጋ ትኸፍለሉ ምክንያት የለን። ኣብዚ ክንሰርሕ ኢና ኩልና። ከም ንሳቶም ኤርትራውያን ተሓሽኪሮም ዝመፅዎ ምስ ኢትዮጵያ ኮይኖም ንኣና ጀኖሳይድ ዝፈፀሙልና ባሕሪ ንኢትዮጵያ ክነምፀላ ኢልና ተጋሩ ከይስለፉ ክንገብር ኢና። ንገብር እውን ኣለና እስካብ ሕዚ። ንሳ ህይወተይ ዋሰይ ደመይ እንተዘየላ ሓፂር እዩ ዕድመይ። ንሳ ዋሕሰይ ንህልውና ፋይዳ የበሎ ካልእ ምምናይ። እንታይ ደኣ ሳልሳይ ኣካል ኣገደሶ ዝፈልየና ተንኮል ዝፍሕስ ንመን ክሕሾ። ዜግነት፣ መበቆል፣ ሃይማኖት፣ ባህሊ ፈጺምካ ቦታ የብሉን መስርሕ ፍቕሪ። ዘርኢ፣ ዜግነት፣ መበቆል፣ ሃይማኖት፣ ባህሊ ፈጺምካ ቦታ የብሉን መስርሕ ፍቕሪ። ዘርኢ፣ ዜግነት፣ መበቆል፣ ሃይማኖት፣ ባህሊ። ሓደሽቲ ፍቀርቲ ምዃን ችግሩ እዚ እዩ። ንቐጽል እስቲ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ። ቅድም ከምኡ እኮ ነበርናን። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይንና ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕልን ሸቂልና ደይንብዕልን እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋፅ ኣይትፋለጡ። ብዱላ ኣይትዋቕዑ። ገንዘብ ክትሕድጉ ኣይትቃተሉ። ኣኸለኒ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። ገረ መስቀለይ፣ ገረ መስቀለይ። ዋዕበል፣ ዋዕበል። ትረኽቡ ኢሉ ሓፍተይ። ወይ ኣቲ ብምንታይ እሞ ክጅምሮ? እንታይ ኢለ ክጅምረልኪ? ውይ። ንገርኒ፣ ንገርኒ እንታይ ተረኺቡ? ክረጋጋእ፣ ክረጋጋእ ኣለኒ። ኣንቲ ንገርና እንዶ ብቻኺ። ሎማዓንቲ ማለት እዩ። ኣግዳውልኪ። ደለይ መዓረ። ዝገረመኒ ነገር ከዓስ እንታይ ምዃኑ ከይፈለጥክስ ምሳይ ዋዕ ክትብሊ። ኢሉ ሓፍተይ፣ ኣነ ደኣ ናይ ሓጎስ ተርእየ ጥራይ ንድላኣኽለኒ። ጥራይ ስኺ ጥራይ ተሓጎስለይ መዓረ። ግዳ ንገርና፣ እንታይ ተረኺቡ? ወይ ልምዲ፣ ሎማዓንቲ ሓደ ክጽብቕ መዓት ወዲ። ጽቡቕ ነብሱ፣ ግርማ ሞገስ ዘለዎ፣ ዓይኑ ክሽኩር መዓት ኣብ መገዲ ተላለየ። ንወዲ ተላሊኺ ኢኺ እዚ ኩሉ ተሳስዕና? ኣነ ገድድ እምበር ገረ መስቀል ኢላ በልኩ ተፋተፍ ይብል። ስማም ነብስኺ እንዲኺ ዋዒልኪ ግን ሓንሳብ ኣወድእኒ ምሽ ብስምዒት ትዛረበኪ ኣለኹ። ኦኬ። ወይ ሊንዱ ስለዚ እኮ ክትሕርቕኒ። እሺ ንገርኒ። ፍሽኽ ክብል ከሎ ኢደይ ምስ ተንከፈኒ። ወይ ኣቲ ገለ ዓይነት ወዲ እኮ እዩ። ኣቲ ኤልዳ ሓፍተይ፣ እሺ ንገርኒ፣ ኣብ ምንታይ ቦታ ተራኺብኩም? ብኸመይ ከ ተራኺብኩም? ኣነ ካብ ሱፐርማርኬት ወፂአ ናብ መኪናይ እንዳኸድኩ ሽዑ ኣብኡ ተጋንዮም ማለት እዩ። እቲ ፊልሚ ኣብ ዩቱብ ረእይዎ ኢኹም። ዝሮ ዝሮ ቤተሰብ፣ ንሎማዓንቲ ዝሓዝክዎ ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብትኩሳትና ሓደሽቲ ዝኾኑ ቪድዮታት ሒዘልኩም ክምለስ እየ። ሰብስክራይብ ምግባርና ላይክ ምግባር ኣይትረስዑ ኢኹም። እስካዕ ቀጻሊ ሰናይ ቅንያት።